ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከመይ ኣለኹም? ሎሚ ኣዝያ ፍልይ ዝበለት ኣርእስቲ እየ ሒዘልኩም ቀሪበ ዘለኹ። ናይ ሎሚ ኣርእስትና ካብ ነዊሕ ግዜ ዝዕዘቦ ዝነበርኩ ብዙሕ እውን ደስ ዘይብለኒ ነገር ብዛዕባኡ እየ ክዛረብ ደልየ ዘለኹ። እዚ ድማ ብሓፈሻ ንዓና ንኤርትራውያን ወይ ንሓበሻ ጥራይ ዘይኮነስ ኣብ ሙሉእ ኣፍሪቃ ዘሎ ጸገም እዩ። መቸም ብዙሕ ካልእ ጠርጢርኩም ክትህልዉ ትኽእሉ ኢኹም። ንሳ ድማ ቀዳመይቲ ሰለስተ ነጥብታት እየ ክርኢ። እታ ቀዳመይቲ ሪስፔክት ወይ ክብረት። ስለምንታይ ኢና ንሕና ኣፍሪቃውያን ንሓድሕድና ዘይንከባበር? እዚ ክብል ከለኹ ሕጂ ብዙሕ ግዜ ኣብ ካልእ ኮለል ከይበልና ኣብ ነፍስና ንርአ። ንሕና ሓበሻ እንታይ ንብል? ንጸለምቲ ክላእ እዚኦም ከኣ እንስሳታት፣ ገለመለ ንንዕቕ። ብኻልእ ኮለል ከይበልና ብፍላይ ኣብዚ ምዕቡል ዓለም እናነበርካ ከለኻ ሓደ ጸሊምን ወይ ሓደ ሓበሻን ሓደ ጻዕዳን ክልቲኦም ሰላም እንድሕር ኢሎምካ ነቲ ጻዕዳ ብፍሉይ ሰላም ትብል። ሓበሻን ጻዕዳን እንድሕር መጺኦምካ ነቲ ጻዕዳ ዝያዳ ተገዳስነት ትህብ። እዚ ኣብ ምዕቡል ዓለም እየ ዝብል ዘለኹ። ኣብ ኣፍሪቃ እንተኸይድካ ሓደ ጻዕዳን ሓደ ጸሊምን ክልቴኻ ኣብቲ ድኳን ተመጺኻ ነቲ ጸሊም ግልጽ ከማን ኣይብሎን እዩ እቲ ዋና ድኳን። ነቲ ሓበሻ ወይ ነቲ ኣፍሪቃዊ ግልጽ ኣይብሎን እዩ። ነቲ ጻዕዳ ጥራይ ሃሙን ቀልቡን። ዋላ ነቲ ጻዕዳ ሲ እቲ ጸሊም ክኸፍለሉ እንተኾይኑ ኣይወሓጠሎም እዩ። እዚ ኸ እንታይ እዩ? እቲ ዓቢ ኣብ ርእስና ተፈጢሩ ዘሎ ናይ ኣተሓሳስባ ጸገም እዚ እዩ። ኩሉ ነገር ናትና ኣይርድኣናን እዩ እንታይ ከም ንገብር ዘለና። ንሕና እቶም ቀዳሞት ጸላእቲ ናይ ነፍስናን ናይ ሕብረተሰብናን ባዕልና ኢና። ንሕብረተሰብና ንከማና ሰብ ንዓና ናባና እቲ ዝቐረበ ሰብ ኣይንድግፎ፣ ኣይንሕግዞ፣ ካብኡ ድማ ንሃድምን ንሓፍርን። ኖርማል ንስኻ ትፈልጦ ኣነ ዝፈልጦ ነገር ነጊረዮ፣ ጻዕዳ እንተነጊርዎ ሰብ ዝያዳ ካብ ጻዕዳ ይኣምን። ኣነ ንጸዓዱ ጸሊኤ ኣይኮንኩን፣ ብዙሕ ጽቡቕ ዝምድና ኣለኒ፣ ብዙሕ ሪስፔክት እውን ኣለኒ። ግን ጸዓዱ እውን ልክዕ ከማና ሰባት ምዃኖም ክንኣምን ክንክእል ኣለና። ብኣፍና ከምኡ ኢና ንብል፣ ብግብርና ግን ከምኡ ኣይኮናን። እዚኣ ከነስተውዕለላ ክንክእል ኣለና። ሓደ ኣፍሪቃዊ ካብ ናይጀርያ ድዩ መፅዩ፣ ካብ ጋና ድዩ መፅዩ፣ ካብ ሳውት ሱዳን ድዩ መፅዩ፣ ካብ ሳውት ኣፍሪካ ድዩ መፅዩ ብዘየገድስ፣ ንዓረብ እኳ ነኸብር ኢና፣ ሓውኻ ምዃኑ ክትፈልጥ ኣለካ። ከም ሰብ ከማኻ ሰብ ምዃኑ ፈሊጥካ ከተኽብሮ ኣለካ። ንዑ እንተዘየኽቢርካ ነቶም ጸዓዱ መብዛሕትኦም ኩሉ ኣፍሪቃዊ ሓደ እዩ፣ ሓደ እዩ። ስለዚ ንስኻ ኻ ኤርትራዊ ኣይኮነን ዶ፣ ሓበሻ ኣይኮነን ዶ፣ ቀርኒ ኣፍሪቃ ኣይኮነን ዶ እናበልካ ክትፈላልዮ ትፍትን እምበር ንዕኦም ኩልኻ ሓደ ስታምባ ኢኻ። ኩልኻ ድኻታት ኢኻ፣ ብመብዛሕትኻ ኻ ደናቑር ኢኻ። እዚ ዓይነት ስእሊ እዩ ዘለዎም ቲፒካል ጻዕዳ ማለት እዩ። የስ እቶም ኣዝዮም ብልሕ ዝበሉ ካብኡ ፍልይ ዝበለ ኣተሓሳስባ ኣለዎም። እቶም ዝበዝሑ ግን ኣፍሪቃ ማለት ድኽነት፣ ሽግር፣ ጭንቀት፣ ድንቁርና ካልእ ኣይኮነን ዝረኣዮም። ነዚ ኸኣ ንሕና እውን ጸጸኒሕና ፕሩቭ ንገብሮ። ብዝተፈላለየ ኣከባብና ፕሩቭ ኢና ንገብሮ። ንሓድሕድና ኣይንከባበርን። የስ ብዙሕ ሕማቕ ንገብር ከኣ ኣለና። ዋላ ኣብዚ ኤውሮጳ መጺኻ ንኣብነት ኣብ ካልእ ኮለል ከይበልና ኤርትራውያን ኣብ ጽርግያ ብኣባትር ክበኣሱ ከለዉ ኣብ ኤውሮጳ ከምኡ ኖርማል ኣይረአን እዩ። ስለዚ ኣፍሪቃውያን ኣኒማልስ ክብሉ ከለዉ ልክዕ እቲ ዝብልዎ ከም ንብል ዝነበርና ሓቅና ኢና ከም ንብል ንገብሮም ንሕና ድማ በቲ ተግባርና። ኩልና ይብል የለኹ፣ ኣዚና ውሑዳት። ምኽንያቱ ንዓና ብሓንቲ ክሻፋ እዮም ዝጥምቱና። ጸሊም እንድሕር ኮይንካ ኣፍሪቃ እዮም ዝብሉ፣ ሃገር እውን ኣይጠቕሱን እዮም። ስለዚ ነፍሲ ወከፍ ሰብ ዝገብራ ተግባር ንምሉእ ኣህጉር እያ ተጽርፍ። ናትና ጸገም ኣይኮነን እዚ። ናይቲ ስቴሪዮታይፕ ወይ ከዓ ሕማቕ ኣመለኻኽታ ኣብ ልዕሌኻ ዘለዎም ሕብረተሰባት ናቶም ጸገም እዩ። ክልተ ሰባት ስለ ዝተባእሱ ወይ 50 ሰባት ስለ ዝተባእሱ ሚልዮናት ሰባት ብኦም ጌርካ ምጥቃን ናቶም ድንቁርና እውን የንጸባርቕ እዩ። Who cares? ኣብ መወዳእታ ትጽረፍ ስኻ ኢኻ፣ ስኻ ኢኻ ትጉዳእ ድማ። ኢሜጅ ናትካ እዩ ዝህሰ። ስለዚ እዚ ንሳቶም ክዕረዩ፣ ንሳቶም ከም ዝኾኑ ብዙሕ ግዜ ካብ ንዛረብ ቅድም ኣብ ነብስና ንመለስ። ንሕና ከ እንታይ ንገብር? ንሕና ንሓውና ነኽብር ዶ? ንሕና ንሓፍትና ነኽብር ዶ? ንሕና ንሕብረተሰብና፣ እቲ ጥቃኻ ዘሎ ወዲ ሃገርካ ጥራይ ዘይኮነስ ጎረቤት ሃገርካ፣ ክፍሊ ዓለምካ ተኽብር ዶ? እዚ ክትፈልጥ ኣለካ። ካባኻ እዩ ዝጅምር። ንሕና ዘየኽበርና ንሓድሕድናሲ ከመይ ገይሮም እሶም ከኽብሩና ኢልና ንጽበ? ክልተ ሃገራሲ ኣብ ውሽጠን ክሰርሓ ክነግዳ ብናጻ ክኸዳ ዘይከኣላሲ ከመይ ገይሮም እዮም ጸዓዱ ንክልቲኦም ከኽብርዎም ኢልኩም ትጽበዩ? ኤውሮጳ ሓንቲ ሃገር ንኢሳቶምሲ ኤውሮጳዊ ሕብረት ገይሮም ሓሊፍዎም ምስ ዓለም ከማን ክነግዱ ዝሓስቡ ዘለዉ። ትማሊ ንስፔን ገሸ ነይረ፣ ንማዮርካ። ፓስፖርተይሲ ዳርጋ ዝረኣዮ ሰብ የለን ክብለኩም ይኽእል። ኣነ ኣብ ዶብ ናይ ጀርመንን ናይ ስዊትዘርላንድን ናይ ፈረንሳን እየ ዝቕመጥ፣ ባዝል ዝበሃል ከተማ። ዶብ ክንሰግር ከለና ፖሊስ የለውን። ዶብ ናይ ኤርትራ፣ ናይ ኢትዮጵያ፣ ናይ ሱዳንን ናይ ዝኾነ ኣፍሪቃዊ ዶብ ክሰግር ግን እንታይ ምዃኑ ንፈልጦ ኢና። ወላ ሓንቲ ዘይብሉ ዶብ እኳ እዩ፣ ወላ ሓንቲ ዘይብለን ሃገራት። እዚ ኸ እንታይ እዩ? ናይ ኣተሓሳስባ ጸገም እዩ። እዚ ኣተሓሳስባ እዚ ክሳብ ዘይተቐየረ ሽግር ናይ ኣህጉርና፣ ናይ ኣፍሪቃ፣ ናይ ሃገራትና እውን ክቕየር ዝኽእል ኣይኮነን ዝብል እምነት ኣለኒ። ሓደ እዩ እዚ ጸገም እዚ። እቲ ካልኣይ ጸገም ከ? ኣብ ሙሉእ ኣፍሪቃ ሓደ ነገር እንታይ ኣሎ? ዳርጋ ብተደጋጋሚ ንሪኦ። ኣብ ኩለን ሃገራት ኣፍሪቃ ብርቱዕ ሃይማኖት ኣሎ። ንኣምላኽ ፈራህቲ ኢና፣ ሃይማኖታውያን ኢና። ኣስላምና ብርቱዓት ኣስላም፣ ክርስትያንና ብርቱዓት ክርስትያን። ነታ ብርቱዕ ጽቡቕ ገይረ ክገልጻ ኢለ ኣይኮንኩን ኣነ፣ ሕማቕ እዩ። ምኽንያቱ እቲ ሃይማኖትና ዓይንና ሸፊንና ኢና ንኸይድ። ስለምንታይ ከምኡ እብል ኣለኹ? ሃይማኖት ጌርካ ክርስትያን ኮይንካ ነቲ ወዲ ሓቦኻ ኣስላማይ ስለ ትቐትል፣ ካቶሊክ ኮይንካ ነቲ ሓውኻ ጎረቤትካ ኦርቶዶክስ ስለ ትንዕቕ፣ ወይ ፕሮቴስታንት ኮይንካ ነቶም ስድራኻ ስለ ትንዕቕ፣ እዚ እዩ ኸዓ እቲ ጸቢብ ኣተሓሳስባ ናይ ሃይማኖት እውን ዘለና ዘብለኒ። ምኽንያቱ ኣገይን ኣነ ኣብ ስዊትዘርላንድ እየ ዝነብር። ካቶሊክን ፕሮቴስታንትን ኣብዚ ዓዲ ኣለዉ፣ ክልቲኦም ኣለዎም። ዳርጋ ተመዛዘነ ሓይሊ ኣለዎም። ኣብ ዓመት ክልተ ሰለስተ ግዜ ይነጋገዱ። ኣብቲ ናይ ብምሉኦም ንኣብነት ኣብ ባስል ብምሉኦም እቶም ክርስትያን ካቶሊኮም ፕሮቴስታንቶም ካልእ ማሊኦም ብሓደ ኮይኖም ኣብ ዓመት ክልተ ሰለስተ ግዜ ጸሎት ብሓደ ይገብሩ። ሽዑ ድማ ኣብቲ ናይ ሓደ ቤተክርስትያን ከይዶም ካብ ሓደ ጸሎት ይገብሩ። ኣስላም እውን ዕዱማት እዮም፣ ዝመጽዎም እውን ኣለዉ። ንሕና ኸ ኣይኮነን ብሓደ ክንጽሊ ኣብ ጥቃ ጥቃ እውን ኮፍ ክንብል ኣይንኽእልን። ኣብዚ ከምኡ፣ ኣብ ኣፍሪቃ ከምኡ። Shame on us። ዘሕፍር ድማ እዩ እዚ። ኩሉ እቲ ሃይማኖታት ናትና ኣብ ኣፍሪቃ ዝበቆለ ኣይኮነን፣ ካብ ካልእ ይመጺእና። ክርስትና ይኹን ምስልምና ይኹን ኩሉ ሃይማኖታት ኣፍሪቃ ብመሰረቱ ሃይማኖት ኣይነበራን፣ ኣብ ዝደለይዎ ይኣምኑ ነይሮም። ካብ ካልእ ይመጺእና። ካብ ካልእ ኣምጺእናዮ ከይንኣክል ግን ንሓድሕድና ንባልዓሉ። እቶም ዝሰደዱልና ግን ትራንኩል ኮይኖም ይነብሩ። ነዚ ከም ንቡር ጌርና ኸዓ ንሓድሕድና ንነዓዓቕ፣ ንጸራረፍ። ናተይ ሃይማኖት እዩ ብሉጽ። ከመይ ገይሩ ብሉጽ ዝኸውን? ከይድካ መጺኻ ዲኻ ምስ ኣምላኽ ተዛሪብካ መጺኻ? ኣምላኽ ከይዱሲ እዚ ብሉጽ ኢሉ ዘምጻእኩም ኣሎ? ዝፈልጦ ሰብ የለን። ኣምላኽካ ክሊርሊ፣ ነቶም ክርስትያን ብፍላይ ክሊርሊ፣ ፍርዲ ናተይ ኢሉ፣ ኣይትፍረዱ ኢሉ። You don't have any reason to judge። ንዝኾነ ሰብ ብሃይማኖቱ ክትፈርዶ መሰል የብልካን። ኣምላኽ እውን ኣይሃበካ። ስለዚ ኣምላኽ ዘይሃበካ ኢኻ ትገብር ዘለኻ። ነቲ ስልጣን ዘይተዋህበካ ባዕልኻ ትኹነነሉ ትውዕል። እቲ ምኹናንካ ጸገም ኣይምኾነን ንዓይ ሓቂ ሓይሽ። እቲ ኣብ ሕብረተሰብ፣ ኣብ ምዕባለ ናይቲ ሕብረተሰብ ተምጽኦ ዘለኻ፣ ተምጽዮ ዘለኺ ኣሉታዊ ሳዕቤን ግን ብጣዕሚ እዩ ዘሕዝን። ውጽኢት ናቱ ድማ ትርእይዋ ዘለኹም ኣፍሪቃ እያ። መብዛሕትኦም ኣብ ገዛ ተዓጽዮም ጸሎት ክገብሩ ውዕሉ። መግቢ ከማን ዘይብሎም። ሓደ ሓደ ግዜ ኣብዚ ግዜ እዚ ዝረአ፣ እዚ ናይ መንፈሳውያን ዝረአ መዓት ጸሎት፣ መዓት ኮሜዲታት ይግበር። እቲ መንእሰይ፣ እቲ ሰብ ኣብኡ ተኣሲሩ ዘሎ ክሰርሕ ኣለዎ። ሃይማኖታትና መብዛሕትኡ ግዜ ንኣፍሪካ እንታይ ይብል ነይሩ? ቀደም ኣብ 60ታት 70ታት ሓደ ፕሬዚደንት ናይ ኣፍሪካ፣ ናይ ታንዛንያ ይመስሎ፣ ናይ ኬንያ ይመስሎ፣ ጆሞ ኬንያታ ድዩ ጁልየስ ኔሬሬ፣ I don't know, I'm not sure። እንታይ ኢሉ? ጸዓዱ ከይመጹ ኢሉ፣ ንሕና መሬትና ነይሩና፣ ንሳቶም ግን መጺኦም ቅዱስ መጽሓፍ ሂቦምና ኢሉ። ንሳቶም ቅዱስ መጽሓፍ ነይርዎም፣ ንሕና መሬትናን ሃገርናን ነይሩና፣ ኣህጉርናን ነይሩና። ንሶም መጺኦም እታ ቅዱስ መጽሓፍ ሂቦምና፣ ንዓ እናጠመትና ኸዓ ሃብትና ኩሉ ሰሪቖሞ። ኩሉ ግዜ ናብታ ቅዱስ መጽሓፍ ከም ንጥምት ጥራይ ገይሮምና ድማ ይብል ነይሩ። ብዙሕ ሰብ ምናልባት ኣብዚ ጌጋ እዩ፣ ሃይማኖት ከምኡ ኣይኮነን ገለመለ ክትብል ትኽእል ኢኻ። ናትካ ርእይቶ ይቕበሎ እየ ድማ። ኣብ መወዳእታ ሓንጎልካ ክፍት ኣቢልካ ተሪኢኻዮ ግን እቲ ሃይማኖታት ናትና ዝገብሮ ዘሎ፣ I don't know፣ ኣምላኽ እውን ከምኡ ይደሊ ድዩ ኣይደልን። ምኽንያቱ ንሰብሲ ኣሲሩ ሒዝዎ ኣሎ፣ ዓሚቱ ሒዝዎ ኣሎ። ሓውኻ ኣብ ዝደለዮ ክኣምን ኣምላኽ ናጽነት ሂብካ፣ ነቲ ኣምላኽ ዝሃበ ናጽነት ስለምንታይ ትግህሶ ኣለኻ ንስኻ? ኣምላኽ እኮ ኣብቲ ዘፍጥረት እንታይ ዝብል፣ ካብዚኣ ኦም እዚኣ ኣይትብላዕ፣ ካብኣ እንተበሊዕካ ክቐትለካ እየ በሎም። ክትመውት ኢኻ ኢሉ። ሓጢኣትካ ክቐትለካ እዩ እምበር ኣነ ክሓርደካ እየ በሎም። ኣገይን ኣምላኽ ዲሞክራቲክ ወይ ምርጫ ስለ ዝህብ ነታ ገረብ ኣብኡ ገዲፍዋ። ክኣልያ ይኽእል ዶ ነይሩ? የስ። ሓንቲ ገረብ እኳ መንቂሱ እኳ ምጓሓፋ ነይሩ። ሽዑ ኣይምተጋገዩ። ግን ኣምላኽ ናይ ናጽነት እዩ። ስለዚ ክትጋገው መሰል ኣለካ። ኦርቶዶክስ ነርካ ናብ ጴንጠ ክትከይድ መሰል ኣለካ። መንፈሳዊ ነርካ ሃይማኖታት ኩሉ ክትገድፎ መሰል ኣለካ። ኣትሊስት ኣምላኽ ከምኡ እዩ። መሰል ኣለካ። ኣምላኽ ባዕሉ ዝሃቦ መሰል ኣለዎ ሰብ። ስለዚ ንሕና መሰል ነቲ ኣምላኽ ዝሃቦ እውን ንኽሕድ፣ ንኹንን፣ ንጸርፍ። ካልኣይ ድማ ኣብ ናይ ፕሮቴስታንት ቤተክርስትያን ናይ ጸዓዱ እንድሕር ከይድካ፣ የስ፣ ቅድሚ 200-300 ዓመት ወይ 500 ዓመት ጸዓዱ ብሃይማኖታት ይናቆቱ ነይሮም እዮም። I know that. I know that. እቲ ዝበለጸ ግን ተማሂሮምሉ። ኣበይ ነይርና ንሕና ሽዑ? Where were we? ንሕና ካበይ ነይርና ሽዑ? ሽዑ ዘይንመሃር ዳ? ኩሉ ግዜ ጸዓዱ ከምዚ ገይሮምና ምባልካ ኣይፈትዋን እየ። ንሕና ናትና ስንፍና ኣሎ። ዓቢ ድኻምነት ናትና እውን ኣሎ፣ ክንቅበሎ ድማ ኣለና። ስለዚ እንታይ እዩ ሕጂ እቲ ናይ ሃይማኖት ፍልልይ ወይ ናይ ሃይማኖት ጸርፊ፣ ንኣብነት ኣብ ናይ ፕሮቴስታንት ቤተክርስትያን ናይ ጸዓዱ እንድሕር ከይድካ ኣብዚ ሕጂ ዘለዎ ማለት፣ እታ ቤተክርስትያን ጀሚራ ክሳብ ትውዳእ ካቶሊክ ኣይጸርፉ፣ ኦርቶዶክስ ኣይጸርፉ፣ ኣስላም ኣይጸርፉ፣ ኣይግድሶምን እዩ። ኣታ ኣምላኽ ሰላም ኣውርደልና። ኣብ ሲርያ ንዘለዉ ሰላም ኣውርደሎም፣ ኣብ ሶማልያ ንዘለዉ ሰላም ኣውርደሎም፣ ኣብ ኤርትራ ንዘለዉ ተዘኪሮምና እውን ሰላም ኣውርደሎም፣ ንዓና እውን ሰላም ኣውርደልና ኢሎም ይጽልዩ። ቅዱስ መጽሓፍ መዓት ሰናይ ነገራት ኣሎ። ኣብ ናይ ካልኦት ቤተክርስትያናት ተኸይድካ ግን ባዕልኩም ትፈልጥዎ ኢኹም። ክንዲ ብዛዕባ ሰላምን ብዛዕባ ኣምላኽን ትጽሊ፣ ብዛዕባ ካልኦት ሃይማኖታት፣ ካልኦት ሰባት ምውንጃል፣ እሱ እዩ እቲ ስብከት ወይ እቲ ትምህርቲ ዝኸውን። እዚ ድማ እንታይ ዓይነት ሕብረተሰብ የፍሪ? ተፈላላይ፣ ተነቋቋቲ፣ ተጻላኢ ሕብረተሰብ የፍሪ። That's why ድማ ድኽነትና ኩሉ ግዜ እናገፍሐ ዝኸይድ። ምኽንያቱ ኣተሓሳስባና ክንዲ ናብቲ ዘዕውተና፣ ናብ ዘጥፍኣና፣ ናብ ዝሃስየና ስለ ነማእዝኖ ዘለና። ሓንጎልና ክንከፍቶ ክንክእል ኣለና። ሃይማኖትና ንግደፍ ይብል ኣለኹን። ሃይማኖትና ንግደፍ ይብል ኣለኹን። ሃይማኖትና ግን ብምስትውዓል ንንበሮ። ዝኾነ ሃይማኖት ሓውኻ ቅተል ኣይብለካን እዩ። ሓውኻ ጽረፍ ኣይብለካን እዩ። ኣትሊስት እቶም ክርስትያን ንበሃል። ኣብዚኣ ዝሃረመካ ነዚኣ እውን ሃቦ እዩ ዝብል ክርስቶስ። እዚኣ ዝሃረመካ ርእሱ ጭረዶ ይብልኒ ወይ ጽረፎ ይብልኒ። ስለዚ እቲ ናይ ኣምላኽና ኮመን ሰንስ እውን ግደፎ፣ እቲ ናይ ሞራል ስብከት ግደፎ። ኮመን ሰንስ ሓንጎልናስ ብሕልናና እንተኸይድና ንሰባት ክትብድል ኣይትነግረናን ሕልናና። ኣንጻር ሕልናና ኢና ንሰርሕ። ኣንጻር ሕልናና። ኣፍሪቃ እዚ ኩሉ ሸንኮለል ዘብላ ዘሎ እንተሪኢኻ መወዳእታ ኣብ ሃይማኖታት እውን ከተውድቖ ትኽእል ኢኻ። ዋይ እዚ ሃይማኖታት እዚ ቅኑዕ ሞራል ናይቲ ሃይማኖት ዝምህሮ ነይሩ ተዝኾን እቲ ህዝቢ ኣይምተናቆተን። ኣይምተናቆተን። ሃይማኖታት ተናቆት ኢሎም ይናቆቱ ኣለዉ ማለት ኣይኮነን። ሃይማኖታት ግን ፍልልያት ኣጉሊሖም ዘርእይዎ እንተኾይኖም ዝኾነ ምኽንያት ተረኺቡ ብኡ ተጠቂሙ ክናቆት ይኽእል። ልዕሊ ዝኾነ ድማ ኣብ ኣፍሪቃ ዘሎ ቤተክርስትያናትን መሳጊድን ረእይዎ ክንደይ ይብዝሑ። ክንዱ ቤት ትምህርታትን ክንዱ ሕክምናታትን እንተዝስራሕ ነይሩ ህዝብና ኣይምጠመየን፣ ኣይምደንቆረን፣ ኣይምሓመመን። ስለዚ ሃይማኖታትና ንግደፍ ኣይኮነን፣ ግን ሃይማኖታትና ብምስትውዓል ክንነብሮ እየ ዝደላኒ። ነስተውዕል። ናተይ ኣምላኽ እዩ ብሉጽ፣ ናተይ ሃይማኖት እዩ ብሉጽ፣ ናትካ ብላሽ እዩ ኢልካ ካብ ግዜኻ ተባኽን። ንሱ ናቱ ኣለዎ፣ ንስኻ ናትካ ኣለካ፣ ብኡ ኪድ። ኣኽብር፣ ናትካ ኣኽብር፣ ናይ ካልኦት ድማ ኣኽብር። ኣይትጻረፍ፣ ኣይትንዓቕ፣ ኣይተዋርድ። ምኽንያቱ እቲ ከምኡ ትገብርዎ ዘለኹም ብፍላይ ኣብቲ ሃይማኖት ደረጃ ዓብዪ ምትፍናን እዩ ዝፈጥር ዘሎ። እዚ ምትፍናን ድማ ኣብ ኣፍሪካ ብዙሕ ግዜ ርኢና ኢና። ብዙሕ ጸገማት እዩ ዝፈጥር ነይሩ፣ ይፈጥር ኣሎ፣ ብሕጂ እውን ክፈጥር እዩ እንተዘይኣሊናዮ። ስለዚ እዛ ናይ ሎሚ ምኽሪ ካብ ብዙሕ ኣይንነዓዓቕ፣ ንደጋገፍ፣ ሓንጎልና ንኽፈቶ፣ ጸቢብ ኣተሓሳስባ ኣይሃልወና፣ እሱራት ናይ ሃይማኖት ኣይንኹን። ሃይማኖትና ሰናይ ነገር እዩ ዝምህረና፣ ነቲ ሰናይ ነገር ንስዓቦ፣ ሕማቕ ነገር ባዕልና ኣይንምሃዝ። ስለዚ ተሰሚዕኒ እዛ ቪድዮ ገይረያ፣ ምኽንያቱ መነ መን ክብል ኣይክእልን እየ፣ ግን ስለ ዝተዓዘብኩ እየ ነገራት ስቕ ኢለ ድማ ክሓልፎ ኣይደለኹን። ስለዚ የቐንየለይ ክሳብ መወዳእታ ዝተኸታተልኩምኒ። ምናልባት ንገለገለ ሰባት ጠቅም እያ እንተልኩም ሼር ክትገብርዋ ትኽእሉ እናበልኩ ናይ ሎሚ መተሓሳሰቢት ቪድዮ ናተይ ኣብዚ ወዲአ ኣለኹ። ብጣዕሚ የቐንየለይ።